ሃይ ደቂ ኤረና፣ ከመይ ኣለኹም? ደሓን ዶ? Welcome to my show Love and Music፣ ፍቕርን ሙዚቃን on LYE TV። ይቀኒለይ ዝመጽኹም ሎሚ። So ብዙሓት ይሓቱኒ እዮም፣ ሊዱ ብከመይ ጌርኪ ኮንፊደንት ኮይንኪ? ኦኬ፣ ካብ ብንእሽቶይ ሳዕስዒትን ደርፊን ኣክቲንግ ኩሉ ይፈቱ ነረ። ሕጂ ብከምኡ ስለዚ ዓብየ እቲ ኮንፊደንት ይድልኒ እዩ። ትረዲእኩም? እቲ ኮንፊደንስ ማለት እየ ይድልኒ እዩ። ማለት ኣብዚ ኮፍ ኢለ ከመይ ገረ ይዛረብ ኮንፊደንስ ግን የብለይን። ከማን ይርድኣኒ እዩ እቲ ቋንቋ 100% ኣይፈልጦን እየ፣ ግን እቲ ኮንፊደንስ ይዓቢ ካብቲ ስኪል ይዓቢ። The same thing ከማን ግን ይስዕስ ኮይነ ኮንፊደንስ ግን የብለይን፣ ከመይ ገረ ክገብሮ ኣይክእልን እየ። Same thing for music. So ኣነ እንታይ ብል፣ ሓደ ሓደ ሰብ ኣብ ስራሖም እቲ ኮንፊደንስ ኣየድልዮምን እዩ and that is cool። ግን እቲ ኮንፊደንስ ይሕግዝካ እዩ። So ደቂ ኤረና፣ let me give you an example። ንማለቱ ሕጂ ስራሕ ግን ትደልዩ ኣለኹም፣ ሕጂ ኣብ ኢንተርቪው ግን ኣለኹም፣ እቲ ማነጀር እንታይ ይብል? ዋው ሊዱ፣ ኣብዚ ኩሉ ትካላት ትሰርሒ ነርኪ? ብጣዕሚ ጽቡቕ። ደሓን እየ፣ መጀመርያ እየ። ወ thank you። ደሓን እየ፣ ደሓን እየ። No! Don't do that! Don't do that! እንታይ እዮም ትብሉ? እወ thank you፣ ነፊዐ ስራሕ ጀሚረ ንእሽቶ ከለኹ ናፍቲን ከይደን ትማሂረ and I'm proud of myself። እቲ ኣነ እንታይ ይብል፣ እዚ attitude is going to bring you further። And ሓደ ሓደ ሰብ እንታይ እዮም ዝብሉ፣ ሓደ ሓደ ግዜ ምናልባት ዋው ኣሮጋንት እንድያ እዚ ገለመለ፣ ግን ከም ዝበልኩኹም ኣነ ብዙሕ ብናይ ሰብ ዝሓስብዎ ኣይሓስብን እየ። እቲ ኣስራሕ ግን ደልየያ ናተይ ቤስት እየ ዝህብ ነቲ ኣስራሕ ኣነ ክሕዛ። Okay, I hope this helps. Welcome to Love and Music. Mwah. ሓቢብቲ ሓቢብቲ ንዒባ ኣቲ ሓቢብቲ ንዒባ ንዒ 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 ንሳዕስዕ። ታንኪ። ሓደ ክልተ ሰለስተ ኮንፊደንስ። ሄይ። ሃይ ደቂ ኤረና፣ ከመይ ደሓን ዶ? ሎሚ ብናይ Mother's Day ክዛረብ ደልየ። First of all ሓቂ ክነግርኩም፣ ኣነ ጓል ኣንስተይቲ ዝኾንኩ ብጣዕሚ ሕብንቲ እዩ ዝገብረኒ። ስለምንታይ? ስለዚ ንሕና ማጂክ ኢና። ኦኬ፣ ስለምንታይ? ኦኬ ስምዑ። First of all ከመይ ገርና 9 ወርሒ ይወስደልና ንቤቢ ክንዕቢ ኣብዚ ከብድና ድሕሪ ይወፅእ ቆልዓ። እዚ ማጂክ እዩ፣ ወንደር ያ። መሊስና ዳርጋ ብልዒ ሂብኩምና ስርሕ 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 ኣቢልና መኣዲ ንስርሖ። ትረዲእኩም? ክንደይ ኣሎ ኣብዚ ዓለም ንሰበይቲ ብእንግሊሽ እንታይ ይበሃል? You give a woman a house, she will create a home. ትረዲእኩም? ንእሽቶ ሂብኩምና ብዕብዩ ብፅቡቁ ኢና ንገብሮ። And ኣነ እንታይ ብል ንሰበይታት፣ ኣደታት፣ ጓል ኣንስትታት፣ ኣሕዋትና ኩላትና ሰለብሬት ክንገብር ኣለና። And ከም ዓንቶይ ዝበልኩኹም ኣነ ኮንፊደንስ ሌዲስ ውመን ይምህር እየ። ስለምንታይ? ስለዚ እቲ ብውሽጢ ዘሎ ሓደ ሓደ ግዜ ብደገ ኣይነሪኦ ንክእል ኢና። ሕጂ ብከምኡ ንሓፍተይ ዊንቱ ዓዲመያ ኣለኹ፣ ብከምኡ ክንዕልል ኢና። ንስኹም ከማን ናትና ኮንቨርሴሽን ኣብ ታሕቲ ኣብዚ ኮመንት ጆይን ግበሩና። So ሓፍተይ ንዓኺ ወዘይቲ ዝኾንኪ ኣረድእኒ፣ ከመይ እዩ ዝስምዓኪ? ወይዘሪት ምዃነይ፣ ወይዘሪት ምዃነይ። ወይዘሪት ማለት እየ። ወይዘሪት ተረዲኒ ኣጆኺ። ዓይነይ ኩሉ ግዜ ብኽያ። እዚ ኩሉ ሕጂ ካብ ሜካፕ ዝገበርና። ክገብረልኪ ብጃኽባ፣ ወይ። ብጃኽባ። You got yourself together? I do. ሓዲገ። ኦኬ። ወይዘሪት ብምዃነይ፣ ከም ዝበልክዮ ማራ ይሕጉሰኒ። እንኳዕ ጓል ኮይነ ተፈጢረ። ኣሜን። ኣሜን። I love it. ወዲ ክኸውን ወይ ወዲ ዘይገበርካኒ ኢለ ኣይማርርን እየ። I don't want to be anything else. I love being a girl. ማራ ሕብንቲ። ንኣምላኽ ይቀኒለይ ክንብሎ ኣለና። ተመስገን ፈጣሪ። ተመስገን፣ I like this one. ተመስገን ፈጣሪ ኣጓለት ዝኾንና ምሽ? Yeah፣ ብሓቂ። And ሕጂ ኣደኺ ኢንስፒሬሽን ንዓኺ ድያ? Of course. ንገርኒ። Of course. Tell me more. በኾሪ ምዃነይ ማማ ብዙሕ ተንቅቐኒ ነይራ። Also፣ ፓፓ ስራሕ እንድዩ ዝውዕል። ብኸምኡ ምስ ማማ ብዙሕ ግዜ፣ ኣዞ ካብ ምስ ፓፓ ዘሕለፍክዎ ግዜ ሲ፣ እቲ ግዜ ምስ ማማ ዘሕለፍክዎ ይበዝሕ። ርዱእ እዩ። ዳርጋ ኣብ ዝኾነ ስድራ ኣቲኻ ከምኡ እዩ እንድዩ እቲ ነገር። እወ። ግን ብግዜ ኣይኮንኩን ክወዳደሮ ዝኽእል። ማማ ከም ፓፓ ትሰርሕ እያ። እወ። ንኩለን ደቃ ግን የዕብያትና ማለት እዩ። ሰሪሓ ካብ ስራሕ መፅያ ኣብ ገዛ ስራሕ ዝቅፀላ ኣለዋ። መግቢ ትሰርሓልና፣ ክዳውንትና ትሓፅበልና፣ ገዛ ተፅርዮ። እቲ ገዛ ሲ ሊዱ ከም ዝበልክዮ እዩ። ንሳ እያ ብርሃን ገዛና ማለት እዩ። ምሽ? ያ። ኣነ ናተይ ማማ ከማኣ እያ። ያ። That's the same. ከማን ንሳ ኩሉ እያ ትገብር፣ ትሰርሕ፣ ብልዒ፣ እቲ ኩሉ ምሻሎ ከምዚ ማማ ከም 10 ሮል ኣለዋ። ናይ ገዛ ጥራሕ ዘይኮነ፣ ናይ ስራሕ፣ ናይ ቤስት ፍሬንድ፣ ናይ ግን ትበኪ ወይ ግን ሓሚምኪ ንሳ እያ ትረዘካ። ኩሉ፣ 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 ኩሉ። I love you, mommy. Love you, love you, love you, mommy. እስኪ ከማን love you በልያ። I love you, mommy. ኖርማል። I love you, mommy. Oh, ጽቡቅ I love you, mommy. ከይርስዖ። I love you, love you, mommy. እወ፣ ምሽ? ንኩሎም ሓትነይ ኩልህን ከማን። ያ፣ ሓፍተይ፣ ሄይ፣ ሓፍትነይ፣ ያ ኩልኹም። So፣ ከም ትፈልጡ ኣነ ደራፊት እየ and ኣብ ኤንተርቴይንመንት እየ ዝሰርሕ። እዚ ከማን ኣብ ኤንተርቴይንመንት እየ ትሰርሒ። ሕጂ ናቲ ሕቶ እንታይ እዩ? ኣብዚ ኤንተርቴይንመንት ወይ ሚውዚክ ኢንዱስትሪ ናይ ንሰቢታት ወይ ንኣንስቴታት ትሪኤን ከለኺ እንታይ ኣሎ ብጣዕሚ ዝፍተውኪ? እንታይ ኣሎ ከምዚ ኢምፕሩቭመንት ትሓስብሉ ዘለኺ? ኦኬ። ኣነ እኮ ስነ ጥበባዊት ኣይኮንኩን። ግን ኣብ ናይ ስነ ጥበባዊ ዓለም ከም ሰራሕተኛ ይሰርሕ ኣለኹ፣ ኣብ ናይ ኤልዋይ ቲቪ ማለት እዩ። ንፍዕቲ ኢኺ። ከይትርስዒ። ንስኺ ኢኺ። Anyways፣ እቲ ዝዓዝቦ ዘለኹ፣ ደቂ ኣንስትዮ ሓያላት ክኾና ኣለዋ ኣብ ገለ ደረጃ ክበጽሓ ምእንታን። Of course፣ ከም ኣብ ዝኾነ ካሪየር፣ ናይ ጓል ምዃና ሲ መርዓ ክመጽእ እዩ፣ ሽዑ ሓዳር ክመጽእ እዩ፣ ክትወልድ እያ፣ ደቃ ከተዕብዮም እያ። So ብዙሓት ስቴፒንግ ስቶንስ ኣብ መንገዳ ኣሎ። እወ። ብኸምኡ ድማ ሓያል ክትኸውን ኣለዋ። ብጣዕሚ። ሕጂ ገሊአን ክዝክር እንተኾይነ፣ ኤልሳ ኪዳነ ንዝክር። ምሽ? ቤሎ። ቤሎ። ናይ ትማሊ መሳዕ እንደና። ኦይ። ክነግሮም ዶ? ደሓን ክንሓፍር ኢና እምበር። ዋይ። ንገርዮም። ክነግሮም? ክንቅጽል ዶ? እንድዒ። Are you ready? ውሳነ እዩ። ኦኬ። ኣትሓዝለይ ካት ገረኪ ሕጂ። No problem. ኦኬ፣ ትማሊ እንታይ፣ ትማሊ ድዩ ነይሩ? እወ፣ ትማሊ። ትማሊ ኤፒሶድ ናይ ሎቭ ኤንድ ሚውዚክ ንገብር። እንታይ ንሓስብ ነርና? ሓንቲ ደርፊ ናይ መርዓ ዝኾነት፣ ከምዚ ይመርዖ ኣለኹ፣ ወይ መርዓ ናተይ፣ ወይ ርሑስ ጋማ ደርፊ ዘይኮነ፣ ከምዚ ናይ LYE TV ደርፊ ናይ መርዓ ኣለና ድዩ? ኣብቲ LYE TV ርኢና፣ እንታይ ርሂብና? ኦ፣ ናይ ኤልሳ ኪዳነ ቤሎ። ሕጂ እንታይ ንብል? ዋእ፣ ናይ ክዳን ናይ መርዓ ዘይንመልስ፣ ቤሎ ዘይንመልስ፣ ነቲ ኢንትሮዳክሽን ክንገብሮ ናይ ሎቭ ኤንድ ሚውዚክ ትፈልጡ እንዲሁ ኣብ መጀመርታ ሊድያና፣ ቢንግ ሊድያና ይገብር ይስዕስ። ሕጂ ኩሉ ሓሲብናዮ፣ ቤሎ ገርኪ እዚ በሉ። ሕጂ ምስ ደረፍናዮ፣ እቲ በዓል ኤፍሬም፣ ዮናስ ኩሎም ምስ ከፈሉ ኢሎም፣ እንታይ እዮም ትገብሩ ዘለኹም? ናይ ቤሎ እንዲና ንገብር ዘለና፣ እንታይ ኢሎምና? ቤሎ ኣይኮነን፣ ኣቤሎ እዩ ማለት። እቲ ሰብኣይ ኣበይ ኣሎ ማለት እንድዩ። ኦ ኢለ፣ ኣብሪቪዬሽን እዩ ማለት ብሕፅሩ ቤሎ ቤሎ እንድያ ትብል ነራ። እዋይ ሰሓቅ ሞይትና። ንሕና ዳርጋ ኣክሽን ክንብል እንዳ ደሊና ነርና። እኳ ሃለወ እምበሪ፣ እወ። ከምኣ መወፀት ነይራ። እውይ፣ ኩልኹም ሰሓቅ ምሞትኩም። ሰሓቅ፣ እዋይ፣ ዝሓፍርናዮ ኩላትና ከምዚ፣ ሽዑ ኢና እንታይ ኢልና? ኣው፣ ብኸምኡ እንድዩ ኣብቲ ቪድዮ ቤሎ ዘይሎ። ወላ ሓንቲ እንታይ እዮም ዘሎም? ኣብ ክሩዝ ሺፕ ድዮም ዝስዕስዓ ከምዚ ዝብላ? ኣነ ነታ ኮይና ቤሎ ዘይትመልስ፣ ጻዕዳ ዓቢ ክዳን። ኣነ ገለ ኣሎ። ገለ ሓሲቦ እየ ነረ፣ ግን ምናልባት ናይ ቀደም ድያ ነራ እታ ቪድዮ፣ ሕጂ ኢለ ምናልባት ሓድሽ ሓሳብ ነርዋ። ግን ደሓን ኣትሓዙልና፣ ፕሊዝ፣ ሓፍተይ፣ ቀጽሊ። ኦኬ። ሕጂ ብምንታይ ኢና መጺና? ኤልሳ ኪዳነ። እወ። ኦኬ። እወ፣ ንሳ ንፍዕቲ እንድያ። ያ፣ ሕጂ ንሳ፣ ሕሰብዮ፣ መዓስ ጀሚራ? ተጋዳሊት እያ ነይራ። ኣብ ገድሊ፣ ደርፊ ኣዞ፣ ሽዑ እያ ጀሚራቶ። እወ። ክሳብ ሕጂ ኣላ፣ ክሳብ ሕጂ ትፈሪ ኣላ። እወ። ብጣዕሚ ንፍዕቲ እያ። ድሓር ድማ፣ ኣብቲ ኢንተርቪው ገይራ ነይራ። ኣብቲ ኤዲቲንግ ክሪኦ እንከለኹ ምሽ ብሉፐርስ ኣሎ። ሕጂ ከምቲ ኢንሳይትስ ኢኻ ትሪኦ። እቲ ኣብ መድረኽ ዘይወፀ ብድሕሪት ትሪኦ፣ እቲ ሓቀኛ ባህሪ ናይ ሰብ ኢኻ ትላልዮ መስለኒ። ሕጂ ኣብኡ ክሪያ እንከለኹ ማራ ተባዕ፣ ሓያል እያ። እቲ ትፈትዎ ወይስ እቲ ትደልዮስ ትፈልጦ። እሱ ንባዕሉ ኣገዳሲ እዩ። እወ። ኣብ ህይወትካ ገለ ነጥብታት ክትሰርሕ ወይ ኣብ ገለ ቦታ ክትበፅሕ። Only knowing what you want is also very important። ብእንግሊሽ ክደግመልኩም። እወ፣ እወ፣ እወ። ያ፣ ኤልሳ ኪዳነ ኢለ ኣለኹ። ሚለን ሃይሉ ሕጂ ብናታ ስታይል ይድንቓ። ከምዚ ዋላ ናተይ ስታይል ኣይኮነ፣ እወ። ግን ኣይትሓፍርን እያ፣ እወ፣ እቲ ኮንፊደንስ። ኣይግድሳን። ያ፣ ኮንፊደንስ ኣለዋ ማራ። ዳይሬክት ከዓ ትገብሮ ናታ እወ፣ ስራሓታ። ንፍዕቲ እንድያ። ያ። እወ። መን ኣሎ ካልእ ክዝክር? ፋና ኣብርሃ ሕጂ ድምፃ ደስ ይብለኒ። ኦ፣ ካልእ ድምፅኻ ደስ ዝብለኒ ርምሬት ኣለም። ኡፍ፣ ድምፃ ብጣዕሚ። መፅያ እንደ ነረ። ብሓቂ ተውህቦ ኣለዋ፣ ናይ ብሓቂ። ጎልደን ቮይስ እንደ ኩሉ ያ፣ ግዜ ዝብላ። ጎልደን ቮይስ። ጎልደን ቮይስ። ብሓቂ። ግን እቲ ደስ ዘይብለኒ ውሒድና፣ ኣዋልድሲ ውሒድና። የስ። ኣብ ስነ ጥበብ፣ 10% ከማን ኣይገብራን እየን። ኣይንገብርን? ናይን። ሪሊ? ድሓር ድማ እቲ ዘሕዝነኒ፣ ምናልባት ተጋግየ ይኸውን ይቕሬታ፣ ንስኻትኩም ደቂ ኤረና ትእርሙኒ ሽዑ፣ ግን፣ ሓንቲ ደራፊት ናታ ትደርስ፣ ናታ ስራሕ፣ ኣዞ፣ በይና ትሰርሖ ስራሕሲ የላን። የላን? ናይን። ኦ። ሊድያና ኣለኺ። ያ። ኖ፣ ኣትሓዝለይ ማለት፣ ኖ፣ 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 ኣነ ደይኮንኩ፣ ኦኬ፣ ሶሪ። ኣለኺ። ኦ፣ ይጽሕፍ እየ፣ ፕሮዳክሽን ይገብር እየ፣ ያ። ሓቅኺ። ግን ኣይኣምነክን እየ። ካልእ የላን? ናይን። ና፣ ና፣ ና። ማስት ኣዞ ቢ። ይጋገ ክኸውን ይኽእል እየ። እንተ ተጋግኹ፣ ንምንታይ ይጋገ ኣለኹ? ምኽንያቱ ውሒደን። እወ። ግን ትፈልጥወን ከንክን፣ እቲአን ግጥሚ ዜማ እንድዩ ዝበሃል? ባዕለን ዝጽሕፎ። ባዕለን ዝጽሕፎ። ያ፣ ደረፍ። ፕሊዝ ኮመንት ግበሩ። ስለዚ ኣነ ኣይኣምንን እየ። ኦነስትሊ፣ ንዓይ ደንኩ ግን ከምኡ ዝኾነ ኣይፈለጥኩን ኣይነበርኩን። ኦነስትሊ ድማ፣ ደረፍቲ ጥራይ ከምዚ፣ ገጠምቲ፣ ሰብኡት እየ ጥራይ ዝፈልጥ ኣነ። ገጠምቲ ፈሊጥኪ ከለኺ ሓቀይ፣ lyric writer፣ lyrics writer። ንሶም ሕጂ ኣወዳት እዮም ኣዞ ዝበዝሑ። እቶም ተፈሊጦም ዘለዉ ማለት እዩ፣ ኣብ ገለ ደረጃ ዝበፅሑ። እሱ ይሕዝነኒ፣ ምክንያቱ ኣዋልድ ብስምዒትና ኢና ንፍለጥ ዶ? ብስምዒትና ኢና ናትና ፊሊንግስ ንሕና እንዲና usually። ሕጂ ብእንግሊሽ ኢንዱስትሪ ግን ይሓስብ፣ ስለዚ ብእንግሊሽን ትግርኛን እየ ዝፅሕፍ። ሕጂ ግን ብእንግሊሽ ሚውዚክ ግን ይሓስብ ኮይነ ዝበዝሐ ፊሊንግ ግን ኣለና ወይ ንማለት ብፍቅሪ ዓርክና ከይዱ "Oh, you broke my heart, how dare you" ከምኡ ሰበይቲ ከምኡ ወይ ሰበይቲ ናህና ክእለት ኣንስተይቲ እዩ። እወ፣ ከምዚ ንሕና ኢና። ኢሞሽንስ። ካብ ሰብኣይ ንላዕሊ ጓል ኣንስተይቲ እያ ክትገልፆ ትኽእል ወይ እንታይ ይስምዓ። ኤክስፕረስ፣ እወ፣ ሓቂ። ያ፣ ኣብ ኤክስፕረሲንግ ብተፈጥሮ ጓል እያ። እወ፣ ዘረባ ከማን ንሕና ኢና ንፈቱ ምሽ? Yeah, so I don't know why እዚ እዩ እቲ ምክንያት ክብል ደፊረ ኣይክእልን እየ፣ but ስነ ጥበባውያን ደቂ ኤሬና እንተ ሰሚዕኩማ እዚ ሕጂ እንታይ ክብለኩም ደልየ ወይ እንታይ ክብለክን ደልየ፣ ሶሪ፣ ኣጆኽን ከምዚ ወዲ ንዓኽን ክፅሕፍ ከማን እንተ ሓሲብካዮ ከመይ ገይሩ ኣብ ናትኪ ቦታ መፅዩ እወ፣ ፐርስፐክቲቭ ናይ ሰበይቲ ፐርስፐክቲቭ ገይሩ ናይ ሰበይቲ ምሽ? ክፅሕፈልክ ትሓስቢ? ኣነ እንታይ ብል ሕጂ ንፉዓት ኢኽን፣ ናይ ብሓቂ ንፉዓት ኢኽን፣ ግን ኣዋልድ እንተፅሒፈን እተን ግጥምታት ኣበይ ምበፃሕክን ንኽብል እየ። So ኣጆኽን ኣይትሕፈራ፣ ንፉዓት ኢኽን። ካብ ሰብኣይ ዝፈላለየክን ነገር የብልክን። No, we're in the same So level. ደፊርክን ፈትና። ወላ እንተ ተጋጊኽን ኣብቲ መጀመርያ እንዳ ተምሃርካ ኢኻ ትኸይድ። ኣነ ሕጂ ባክስቴጅ ወፂአ ትግርኛ ስለ ዝኽእል ኣይኮንኩን። ብጣዕሚ ሕማቕ እየ ኣብ ትግርኛ። ኣብ ሓቂ እንተመፂና፣ ኣብ ሓቂ እንተመፂና ምስ ዋ፣ ኤፍሬም እቲ ግን ሕማቕ ኮንኪ፣ ኣነ እንታይ እየ? ፕሊዝ። ንኽወዳደር ኣይኮንኩን። ኖ፣ ኖ፣ ግን ማለተይ እቲ ሕጂ ኮምፔር ኣይፈቱን እየ፣ ግን ንኽወዳደር ኣይኮንኩን። ግን ትኽእልዮ ኢኺ። ኖ፣ ኣይክእሎን እየ፣ ግን ኣይሓፍርን ከዓ ንኽጋገ። ይጋገ እየ። እወ፣ ሪል ኢና። እንተ ዘይተጋግኹ ከዓ ኣይመሃርን እየ። So There you go. ክደፍር ኣለኒ ኣብ ገለ ክበፅሕ እንድሕር ደልየ። እወ። And ከም ዝበልኩኹም ከይትርስዑ እቲኣ ሲንጊንግ ኮምፒቲሽን ንወድን ንጓልን ንኩሎም እዩ። ግን ሕጂ ናይ ኣዴታት፣ ናይ ኣንስትታት፣ ናይ ኣጓላት፣ ናይ ኩሎም ንዛረብ ከለና ፕሊዝ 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 ኣብ ዩቲዩብ ክዱ። ስሎው ክነግረኩም እየ። ስለዚ ብዙሓት ኣለኹም ዝፅሕፉለይ "Please explain, please call me, ዋትሳፕ ግበርኒ።" ኖ፣ ስምዑ፣ ፅን ኢልኩም ስምዑ። ዩቲዩብ ትኸዱ፣ ኣብቲ ቻነል ናይ LYETV ክዱ፣ ሓንቲ ሎቭ ሶንግ፣ ናትኩም ፌቨሪት ሎቭ ሶንግ ረሂብኩም ስምዕዋ። ድሕሪኡ ብልዕሊ ድምፃ ናይዚኣ ደርፊ ትደርፉ፣ ካቨር ማለት እያ። ሕጂ ሓንቲ ደርፊ ግን ኣላ እቲኣ ክመላሃ ያ፣ ሚካኤል ዮሴፍ ከዓ ዘኪርክለይ። ምሽ ሽኮርናታ ከማን። ሕጂ ክመላሃ ትብሉ ወይ ክመለሂ ትብሉ ትኾኑ፣ ልዕሊ እቲኣ ቪድዮ ትደርፍዋ። እታ ቪድዮ ብቴሌፎን ናትኩም ሬኮርድ ግበርዋ። ድሕሪኡ ዳርጋ ሚኑት ከም ደቂቕ ንላዕሊ ኣይኸውንን ኣለዎ፣ ኦኬ፣ ከይዓቢ። ድሕሪኡ ኢሜል ትሰዱ ናበይ? love@lye.tv ሰዲድኩም ሽምኩም፣ ኣነ ሊድያና ገብረ ህይወት ይበሃል፣ እዚኣ ናተይ ካቨር እያ፣ ታንክ ዩ፣ በቃ that's it። ሕጂ ስሎው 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 እየ ኢለኩም ኣለኹ። ሕጂ ኣነ really and truly ኣጓልድ ዝበዝሐ ክርኢ ደልየ ኣለኹ። ሕጂ እዚኣ ኩላ ኤፒሶድ ንኣዴታት፣ ኣንስትታት፣ ኣጓላት፣ ንኩልህን ኢና ገርናያ። Please do not disappoint us, send it to us, okay? So ዊንቱ ሓፍተይ፣ ናይቲ ኩሉ ዝበልኪ really ኣድኒቐኪ ኣለኹ። And ደቂ ኤረና ከም ዝበልኩኹም እንታይ ኢልና ኣለና ኣይንፈልጥን። ስለዚ ኮይንና ኣለኹም ዲኹም ኣጓልድ ዝደርፋ? ፕሊዝ ግን ኣለህን ኢሜል ስደዱለይ። And ሽምኩም ታሕቲ ጸሓፍዋን። And ኣብ ኢንስታግራም ወይ ፌስቡክ ፎሎ ንገብረልክን ንኽእል ኢና። Okay? And here are the best of ወዲ ሰበይቲ challenge. ዋው! Thank you ናይዚኦም ኩሎም ጆይን ዝገበሩና ኣብ ናይ ወዲ ሰበይቲ ቻለንጅ። ከም ዝበልኩኹም ኣብ ካልእ ኤፒሶድ ናይ ኢስተር ናይ ኣውደ ዓመት እንታይ ኢለኩም ነረ? እቲ ኣቃል ወዲ ሰበይቲ ካብዚኣ ጸርፊ ክንቅየራ ኣለና። And እዚ ንሕና ኢና ኒው ጀነሬሽን። ብኒው ጀነሬሽን ቃላት ካብ ሕማቕ ንጽቡቕ ምግባር፣ change the language ንዓና ይግብኣና እዩ፣ ምሽ? Cool. Thank you. It's story time! So ዊንቱ፣ ሓንቲ ዛንታ ክነግርኺ ይኽእል? Of course. Okay. Please. ሓንቲ መሓዛ ኣላትኒ። እዛ መሓዛ ሕጂ ምስ ዓርካ ኣላ። ክልቲኦም ሓበሻ እዮም። Okay? ሕጂ ምስዚ ወዲ ትኸይድ ኣላ፣ ማለት ቦይፍረንድ ገርልፍረንድ። ሕጂ ግን ሓቂ ንዛረብ፣ ጽቡቕ ሪስፐክት ኣይህባን እዩ። ምሸት ምሸት ይወጽእ። ኣብዚ ከመይ ዝበሃል ፓብ ይሰቲ፣ ይደረረ፣ ፓርቲ ይኸይድ። እወ፣ ፓርቲ ይኸይድ፣ ምስ ዕረኽትኡ ዲስኮ ይኸይድ። እንድሕሪኡ ገዛ ይምለስ፣ ምሻሎ ከምዚ ሰኣኑ ናብቲ ንገብር ክዳውንቲ፣ ደረረረረ፣ እንድሕሪኡ ከማን ስራሕ ሓደ ሓደ ግዜ ይኸይድ፣ ሓደ ሓደ ግዜ ናብ ካልእ ይኸይድ። ሕጂ ከምዚ ኣነ እንታይ ኢለያ፣ ስምዒ፣ ዓርኪ ጽቡቕ ግን ኣይኮነክን፣ እንታይ ኮንኪ ምስኡ ኣለኺ? ሕጂ እንታይ ኢላትኒ? ኦ፣ ኣተሓዝለይ ዝረስዕኮ፣ ኣብ ኤርትራ እያ ተወሊዳ። ሕጂ እንታይ ኢላትኒ? ኣነ ምስኡ ኣለኹ፣ ስለዚ ዓርከይ እዩ፣ እንታይ ኮይነ ክገድፎ? ሕጂ ግን ኣነ ኢለያ፣ ስምዒ፣ ምናልባት ኣብ ዳያስፖራ ስለዚ ዝዓበኹ፣ it's different, I don't know። ግን ኣብዚ ብእንግሊሽ እንታይ ኣላ ሓንቲ ቃል፣ self worth ትበሃል። ማለት ነብስኻ ፈሊጥካ፣ ብውሽጢ ድዩ ብደገ፣ ነብስኻ ፈሊጥካ እቲ እንታይ እየ ኣነ ዲዘርቭ ዘለን፣ እቲ ዝግብኣኒ እወ፣ እቲ ፈሊጠ። Thank you። እቲ ዝግብኣኒ ፈሊጠ፣ ካብኡ ዝትሕት ግን ተሂበ፣ no thank you እየ ዝብል፣ ናብ ካልእ ይኸይድ። ናብ ካልእ እወ። ክትቅጽሊ። ኦኬ። ሕጂ ንማለቱ ሓደ ዓርኪ ደይድውል፣ ኢንትረስት ደይኣርኢ፣ ኣይጽሕፍን ወላ ሓንቲ። I don't deserve this። ሓደ ወዲ ኢንትረስት ዘለዎ ዝድውል፣ ሊድያ ሓፍተይ ድድድድድ ዝብል፣ that's what I deserve። መሊሰ ሓደ ኣብ ጽርግያ ግን ንኸይድ፣ ምሻላ፣ when you a couple፣ ወድን ጓልን ኢልካ ከምዚ፣ hey, hey, hey፣ ከምዚ ይምሻሎ፣ ከምዚ ከምኡ ይፈትወኪ። ንዓይ definitely, definitely። ሕጂ ግን ሓደ ወዲ ግን ኣብ ጽርግያ ከምዚ፣ መን ኣሎ ዝርእየኒ? ኦ፣ እዚኣ መሓዛ እያ፣ ፍሬንድ ዝብል? No, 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 no። I deserve a man ንዓይ proud ዝብል። እዚኣ ደረረረ ሊድያና ትበሃል፣ ዓርከይ እያ። You know what I mean? ሕጂ ምሽ ነብስኻ ግን ትፈልጦ፣ እቲ ዝግብኣካ ግን ትፈልጦ ኮንካ፣ እቲ less accept ኣይትገብሮን ኢኻ። ኣይትገብሮን ኢኻ። ሕጂ ኢለያ፣ ስምዒ፣ ኣነ ስለዚ ብኮንፊደንስ ከማን ይምህር ዝኾንኩ ኢለያ፣ እቲ ዝግብኣኪ ትፈልጥዮ ከለኺ፣ እንታይ ኮንኪ ሕጉስቲ ግን ኣይኮንክን ምስኡ ትጸንሒ? ሕጂ እቲ ዝግባኣኪ ትፈልጥዮ ግን ኮንኪ፣ እንታይ ኮንኪ ምስ ሰብኣይ ከምኡ ትሪት ትቅፅሊ፣ እቲ ትሪት ከምኡ ዝገብረኪ። ሕጂ እንታይ ኢላትኒ፣ እሞ ናትና ካልቸር ከምኡ እንድዩ። ንዑ ገዲፈ ሓድሽ ክሕዝ ሽመይ ክኸፋፍእ እዩ። እወ፣ ነቲ ሽማ ኣይፅብአላን እዩ። ሕጂ ግን ኢለ መን እዩ ከምኡ ዝገብር? እንታይ ኢላትኒ፣ ካልቸር ማለት እትዮም ኣብ ገዛውትኣ ኮሚዩኒቲ ምስ ፈለጡ ፅቡቅ ኣይኮነን። ሕጂ ትፈልጡኒ ኢኹም፣ ኣነ ብዙሕ ኣይግድስን እየ ብናይ ሰብ እንታይ ዝዛረብ። ስለዚ ከምዚ ሸይም የብለይን ኣነ። ሕፍረት። ሕፍረት፣ thank you። First of all ኣነ ሊድያና እየ። ኣነ ሂውመን እየ። ሕጂ ሰብ ንዓይ ጃጅ ክገብረኒ በቲ ዝገበረት እቲ ዝበለት ብዙሕ ኣይገድስን እዩ። ስለዚ ናተይ ቢዝነስ ናተይ ናብራ እዩ፣ ናተይ ኣነ ዝገብሮ ብውሽጢን ብደገን ናተይ። ናይ ካልእ ሰብ ናቶም ቢዝነስ እዩ። ሕጂ እቲ ሰብ ዝዛረብ ብናተይ ንዓይ ብዙሕ ኣይግድስን እዩ። ስለዚ ናቶም ዘረባ እዩ ብውሽጦም። So ናይዚኣ ዲስካሽን እንታይ ትብሊ? ሕጂ ምስ መሓዛይ ይዛረብ ከለኹ ሽማ ኣይነግራን እየ፣ ሶሪ። ግን እንታይ ምበልኪ? እንታይ መማኸርክዋ? ኦኬ፣ እቲ ሽግር እንታይ እዩ? ሕጂ ክልተ ባህልታት ክላሽ ይገብሩ ኣለዉ። ካልቸር ክላሽ። ካልቸር ክላሽ ብእንግሊሽ ይበሃል ማለት እዩ። እቲ ሓደ ባህሊ እንታይ ይብል? ዋላ ኣይተመርዑን ግን ጀሚሮም ስለ ዝኾኑ ከም ቃል ኪዳን እንድሕር ወሲድካዮ ማለት እዩ፣ ምስ ቃል ኪዳንካ ክትጸንዕ ኣለካ ማለተይ ሲ፣ ከምዚ እንተጀሚርካዮ እቲ ሰብኣይ ወይ ሰበይቲ ከም ዘለዎ ተቐቢልካዮ ምስኡ ንሓዋሩ ክትቅጽል እዩ እቲ ሓሳብ ኣብ ባህልና ዘሎ ማለት እዩ፣ ኣብ ኤርትራ ባህሊ። ኣብዚ ተወሊድና ግን ካልእ ኣተሓሳባ እውን ሒዝና ኢና። እሱ ድማ ውሽጣዊ ሓጎስ ክህልወና ንጽዕር። እቲ ውሽጣዊ ሓጎስ ወይ ሰላምታ ከመይ ከነምጾ፣ ከመይ ጌርና ኣብቲ ድሌታትና ንበጽሕ ነቲ ሰብ ጥራይ ይምልከት። ኣነ ሕጂ ናተይ እንተገይረ እቲ ንዓይ ዝሕጉስኒ እንድሕር ፈጺመ ካልእ ሰብ ኣይፈርደንን እዩ። በቲ ወስተርን ኣተሓሳሰባ እዩ። ግን ኣብ ናህና ባህሊ፣ ኣብ ናይ ኤርትራ ባህሊ እንድሕር ኣቲና ግን ከምዚ ሰብ እንታይ ከይብለኒ ኣተሓሳሰባ ኣለና። ግን ስለምንታይ ሰብ ይግደስ? ኣትሓዘለይ ካት ገይረኪ፣ ግን ስለምንታይ ምግዳስ ኣሎ ኣይርዳእንን እዩ። ከም ጽቡቕ ነገር ኣለዎ፣ ሕማቕ ነገር ኣለዎ። እቲ ጽቡቕ ምትሕልላይ ኣሎ፣ እቲ ፍቕሪ ኣለዎ። እቲ ኣብ ጽርግያ ዝረኣኻዮ ሕማቕ እንተገይርዎ ጓና እዩ ዝምዕደካ፣ ኣብ ኤርትራ ማለት እዩ። ኣብዚ ኣብ ወስተርን ማለት እቲ ሕማቕ እንታይ እዩ? እንዳረኣየ ሕማቕ ዝገብር ዘሎ ከም ዘይረኣየ እዩ ድኸይድ፣ ከም ደይሰምዐ ሓልፍ። ኣብ ኤርትራ ከምኡ ኣይኮነ ትበሃልና። እሱ እውን ግን ሕማቕ፣ ከምዚ ሕማቕ ሳዕቤን ክህልዎ ኣለዎ። እዚኣ ባህሊ እዚኣ እንታይ ይኸውን? ሰብ እንታይ ከይብለኒ ከም ዝበልኩ ማለት እዩ። ስለዚ ኩሉ ግዜ ክትመዛዘኖ ኣለካ። ሕማቕ እዩ ክትብል ኣይትኽእልን ኢኻ። ኖ ኖ፣ ንኩሉ ሕማቕ ኣይኮን፣ ሓቂ። እያ፣ ክትመዝኖ ኣለካ። ነታ መሓዛኺ ሕጂ እንታይ ምበልኳ ነይረ? ትፈልጦ እንድያ ነታ ዓርካ። ሕጂ ካብ መጀመርያ ፈሊጣ እያ፣ ጽቡቕን ሕማቕን ፈሊጣ ተስፋ ይገብር ኣብቲ ሪሌሽንሽፕ ኣብቲ ርክቦም ኣትያ። ሕጂ ግን እንተ ፈትያቶ እቲ ጽቡቑ ካብቲ ሕማቑ እንድሕር ዓብዩ ንዓ እንተ ኢላ ፕሮን ኮንትራ። ፕሮን ኮንትራ፣ ብሓቂ ፕሮን ኮንትራ ሊስት ጸሓፊ። እቲ ፕሮ ኣርጊመንት እንተ መዚኑ ካብቲ፣ እንተ መዚኑ ክትብል ትኽእል ኢኻ ምሽ? እንተ ዝበዝሐ። እንተ በዚሑ፣ እንተ በዚሑ። ምስ ኤፍሬም ካ ይዘረብ ኣለኹ በቲ ደሓን ደሓን። ኦኬ፣ ንኽርዳእኩም እየ ደቂ ኤሬና፣ ሶሪ። እቲ ፕሮ ኣርጊመንት እንተ በዚሑ ምስኡ ትቕፅል፣ እቲ ኔጋቲቭ ኣርጊመንት እንተ በዚሑ ከዓ ትገድፎ። እቲ ኣገዳሲ ግን ካብቲ ወስተርን ካልቸር ደስ ዝብለኒ ንዓይ ሕጉስቲ ክትኸውን ኣለዋ። እወ ምሽ። ግን እቲ ሓጎስ ከመይ ከም ትምፆ ፅቡቕ ጌራ ክትሓስቦ ኣለዋ። ማለት ሲ ክትገድፎ ድያ? ሽዑ ሓጎስ እንተመፅያ ትገድፎ። እንተዘይኮይኑ ግን ከምዚ ምናልባት ፅቡቕ ጌራ ክትሓስበሉ ትኽእል ኣለዋ። ከመይ ጌራ ክትእምኖ ኣብቲ ናታ ክመጽእ ከምዚ፣ ንሳ እውን also እንተ ተሓጒሳ ንሳ፣ ንሱ ከም ድሕጎስ ክትእምኖ ኣለዋ። እቲ ኩነታት ኣይፈልጦን እየ። ምናልባት ፈቲና ሮብሪባ ትኸውን ትኽእል። ግን እንተ ዘይኮነ ከዓ ከምኡ also ሕሰብሉ ወይ ኦንላይን ሰርች ግበሪ። ብዙሕ ብሎግ ፖስት ኣለዉ። እንግሊሽ ተንብብ ድያ? እወ፣ እወ፣ ትፈልጥ ድያ? እወ፣ እወ። Yeah. There are a lot of online blogs. እወ። ብዛዕባ self love ኣቲኺ ኪዲ፣ ብዛዕባ relationship advice ኢልኪ መሊኡ ኣሎ። እወ። እተዊ። Just እቲ ዝተኻለኪ እንተ ጌርኪ፣ እንተ ተሳዒርኪ ግደፍዮ። But ከምዚ ኣብ ዳሕራይ ምስ ገደፈቶ ኣብ ጣዕሳ ከይተኣቱ ኢለ እየ። ኖ፣ ኖ፣ ሓቂ እየ። እምበር ኣብዚ ጉዳይ ናይ ሰብ እንታይ ከይብለኒ ክትሓስብ የብላን። ኖ፣ ኖ፣ ነብሳ እንድዩ። ነብሳ ንሳ እዩ። ግን ሓሚማ እንታይ ድየ ዝብል? ሰብ ግን ሕጉስ ግን ኣይኮነን፣ ውሽጡ ሕጉስ ግን ኣይኮነን፣ ሕማም ክጅምር እዩ። ስለዚ እዚ ኩሉ ሕማም፣ ዝበዝሐ ሕማም ብርእስኻ እዩ ዝኣቱ። ሕጉስቲ ግን ኣይኮንካን፣ ፍሽሕ ከምዚ ክትብል ወይ ብልዒ ገረካ ድርድር፣ ግን ብውሽጢ ግን ከምዚ heartbroken ኢኻ። ወይ ነቲኣ መሓዛይ። ሕጂ ግን ከምኡ ግን ኮይንካ ከመይ ጌርካ ናብራ ብሕጉስ ትቀጽል? ሕጂ ንዓይ ብጣዕሚ፣ ከም ትፈልጡኒ ንኮ ተሲአ ማንደይ ጥራሕ ኣይኮነን፣ ማንደይ፣ ቱስደይ፣ ዌንስደይ ሞርኒንግ ተሲአ ሙዚቃ ወሊዐ ሕጉስቲ እየ። ግን ሕጉስቲ ግን ኣይኮንኩን፣ ትርእይዎ ኢኹም። ከምዚ ኣለኒ መዓልትታት ሕጉስቲ ደይኮንኩ፣ ኣለን መዓልቲ፣ ዝበዝሐ መዓልቲ ግን ሕጉስቲ እየ። ሕጂ ግን ምስ ሰብ ግን ኣለኻ ሕጉስቲ ኣይኮነ። ከመይ ጌርካ ዓመታት፣ 10 ዓመት፣ 20 ዓመት ትጸንሕ ብሓሳብ ናይ ባክሊ ጥራሕ ዝኾነ? ከምኡ ንዓይ personally ኣይርድኣንን እዩ። ግን at the same time እቲ generation change ኣሎ። ሕጂ ንሕና ዳያስፖራ ኢና ዓቢና፣ ንሕና first generation ኢና። ማለት ንሕና ኢና እቲኦም መጀመርያ ሓድሽ ሓሳብ ዘለዎም፣ very different thoughts። ተረዲእኪ? ሕጂ ኣብ እቲኦም ካልእ ሃገር ስለትወልድና ማለት እወ፣ እወ፣ እወ። ኦኬ። ስለዚ ሕጂ ስድራና፣ ዝበዝሐ ስድራና ኣብ ኤርትራ ተወሊዶም፣ ንሶም በቲ ባህልና እዮም ዓብዮም። ዓብዮም መፂኦም፣ ጀርመን ድዩ ኣሜሪካ ድዩ ናበይ ዝኸዱ፣ ኣብኡ ጀሚሮም ነቲኦም first generation ቆልዑት እዮም ዝምኽሩ ዘለዉ። ሕጂ ይርድኣኒ እዩ፣ culture clash ኣሎ። And ግን ኣነ እንታይ ዝብል፣ whatever you do፣ ሕጉስቲ ኩኒ ካብ ውሽጢ። ሕጉስቲ ኣብዚ ግን ኮንኪ፣ ሕጉስቲ ኣብዚ ግን ኮንኪ፣ ኩሉ ጽቡቅ ክኸውን እዩ። ግን ኣይኮንክን፣ ኣብ ልብኻ ወይ ገለ ሕማም ምስ ጀመረ ኣብ ኩሉ ነብስኻ እዩ ዝኸይድ። ስለዚ ብከምኡ ኣነ እንታይ ብል፣ be happy። ግን also ከም ዝመስለኒ ኩሉ ግዜ ኣብ ባህልና ማለት እዩ፣ ኣእምሮና ኣብ ቤት ማእሰርቲ እዩ ዘሎ። ሕጂ ሰብ ከይብሉኒ ንምሳሌ ምሽ ኣብ ባህልና ኣሎ፣ ባዕልና ንእሰር ኣለና። ንነብስና ሲ ኣሲርና ኣለና ኣብ ሓንጎልና ማለት እወ፣ እዩ። እወ። ብኡ ዓቢና ኮይና። ንሕና ዘይኮና ግን፣ ግን ስድራና ተማሂርና ኢና ንሕና ዋላ ቁሩብ ዋላ ከምቲ ኣብ ዓዲ ዘሎ ዋላ እንተዘይኮነ ቁሩብ ሒዝናዮ ኣለና ንሕና ዋላ። ሕጂ እቲ ዝፈትዋ፣ ሓንቲ ዝፈትዋ ጥቕሲ ኣላ፣ እንታይ ትብል? ናጽነተይ፣ ናጽነትኪ እንተ ዘይተንከፈ፣ እቲ ደስ ዘበለኒ ክፍጽም መሰል ኣለኒ። Beautiful. So፣ ምናልባት እዚኣ ጥቕሲ ነታ መሓዛኺ ትሕግዛ ትኸውን። መን ምዃኑ እቲ author ኣይሓዝኩን ኣለኹ። Sorry። እንተ ረኺበያ comments ክጽሕፎ እየ። ወይ እስኹም ግን ፈሊጥኩማ comment ጸሓፍዋ። I like that. ምሽ? Yeah. Okay, wonderful. ይቀኒለና እቲ ኩሉ ዝበልክኒ ብናይ መሓዛይ። ከም ዝበልኩም፣ sorry ደቂ ኤረና፣ ሎሚ ሽም ናይ መሓዛይ ኣይነግራን ክኽእልን እየ። ስለዚ usually ሽሞም ይነግር እንድየ። ግን thank you ናትኪ advice ዝሃብክኒ። And I hope መሓዛይ ትረዲእኪ። Alright, ሕጂ ክተስእ ኣለኒ። ቁሩብ ደኺመ እንድየ ዘለኹ። Okay. Girl, ሓፍተይ, are you ready? I wanna play a game. ሓንቲ game ክጻወት ደልየ። Are you ready? Sure. Okay. ንሓስብ፣ ትግርኛ challenge ትፈልጥያ ዶ እዚኣ? ናይ። Okay, ኣነ ከማን ኣይፈልጣን እየ። Okay, ከመይ እያ? ብሓድሹ። You know, we have to create new things. እዚ new show እዩ፣ new people, new things. ሕጂ ኣነ እንታይ ይብል ንማለቱ ማዓጾ ግን ኢለ እቲ ቴማ፣ እቲ ቶፒክ ናይ ማዓጾ እንታይ ንብል? ማዓጾ ገዛ፣ ገዛ ክሽነ፣ ክሽነ ሳሎን። ኦኬ፣ ምስቲ ቃል ዝበልክ ዝሃብክንሲ ገለ ዝተኣሳሰር ነገር እወ። ክብለክል ወይ ክምልሰልክል ኣነ ኣለኒ ኣነ። ወይ ከምዚ ቡን ቡን፣ ጀበና ጀበና፣ ኣደ ኣደ፣ ሞት። ስለምንታይ ጀበና ግን ተሰቢራ? ትፈልጡ ኢኹም ኣደ እንታይ እያ ትብል፣ ጀበናይ ግን ተሰቢራ። ሞት ይሕሸኒ ምሽ? ሶሪ ሶሪ፣ መሳ ጆክ። ኦኬ፣ ትረዲእኪ? ያ፣ ኦኬ። ኣነ ሞ ክጅምር? ያ፣ ናትኪ ሾው ፕሊዝ። ናተይ ሾው፣ ናተይ ገዛ። ፈሊጠኪ። ኦልራይት፣ ኖ፣ ኣይፈለጥኩኹም። ኦኬ፣ ንጅምር። ዓይኒ። ኦ ሶሪ ሶሪ፣ ሓንቲ ሩል፣ ካብ 3 ሰከንድ ንላዕሊ ክትሓስቢ የብልክን። ሕጂ ግን ኣነ ንማለቱ ማዓጾ ግን ኢለ፣ ሕጂ ክትብል የብልክን። ኦኬ፣ እስኺ ግን እቲ ቃል ዝበልክያ ንስኺ ክትፈቕድዮ። እስኺ ዓይነ እንተሂብክኒ፣ ሕጂ ብናትኪ ኤክሳምፕል እንተከይድና፣ ሓደ ክልተ ሰለስተ ንስኺ ትፈቕድዮ። ኦኬ። ኖ ኖ፣ ንሱ ምናልባት ኮምፕሊኬሽን እዩ፣ ኮምፕሊኬትድ ከይገብሮ ባዕልሂ ካብ ኣነ ላዕሊ ክትኸውን የብላን። ኦኬ፣ ደቂ ኤረና መሳና ተፃወቱ። ኦኬ፣ መጀመርያ ኢና ንገብሮ ዘለና፣ ተፃወቱ መሳና። Are you ready? No, but okay. Are you sure? Okay, again. Are you ready, ሓፍተይ? I am ready, ሓፍተይ። Okay. Let's go. ዓይኒ። ገጽ። ኣፍንጫ። ኣፍ። ገጽ። No! No, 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 no. Yes, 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 yes. መን ኤፎ ሓዘልና ኢኻ። Oh, man, man, man. Okay. Oh, see, ቀጽሊ፣ sorry. በጃኺ ሓንቲ ቃል ዝፈልጣ። መሬት። ሰማይ። ሳዕሪ። ደገ። ፊዮሪ። ግራስ። ክልተ ክልተ በል። ጀርመን ቻለንጅ፣ ጀርመን ቻለንጅ። ኦኬ፣ ቀጽል። Oh, man. ኣነ ክቅጽል። ሽምዓ። ዋ። ኖ፣ ኣይሰማዕኩን። ሰለስተ። ኖ፣ ኖ፣ ኖ። ሰለስተ። ስምዒ። ሰለስተ። ኣብ ዓይነ ገለ ኣትኒ ነይሩ። ፌር። ሶሪ። ግሪ ዓሳዊት። ኣርእኒ ዘለኹ። ሄሎ። ፕሊዝ። ኣዚ ትሕፍርኒ ኣለኺ። ሰለስተ። ኖ። ሰለስተ ኢሉልኒ ኣሎ፣ ሒዙለይ ኣሎ ኤፎ። ሶ ኣነ ዓይንና ንርእኒ ኢና ዘለና ሕጂ። ስእሊ። ፎቶ። መንደቕ። ፎቶ ዙላ። ኩሉ ግዜ ፎቶ ዙላ። ፎቶ ዙላ። ጽቡቅ ኣለኹ። ቀጽል። ኣነ ገረ። Thank you, thank you. ይኹነልኪ። It's okay. Please. ሓደ በሊ። ሜክኣፕ። ዓይኒ። ጨጉሪ። ሸዝ። ኦኬ። ቢፕ። ቢፕ። ሰኣኒ። ስረ። ክዳን። መዓንጣ። ዙርያ። እግሪ። ጁለሪ። ማዕኮር። ጡብ። ዊን ገረ again. ኤፌ ሓፍረና ኣሎ። እንታይ ንዝራብ ኣሎ? ኣነ next, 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 next. ኦኬ። ሽሮ። ዓደስ። ጻዕዳ ጥብሲ። ሕልበት። እንጀራ። ሰላጣ። ገዓት። ሕምብርቲ። ሕምብርቲ። ስዕረ። And the winner is me! Why? ብናይ ሕጊ። ገዛ እዩ። ባዕለይ ከም ዝደለኹ ይውድኦ። ኦኬ፣ ደቂ ኤረና፣ thank you so much ሎሚ ዝመጽኽን። ንኣዴታት all over the world, happy, happy, happy Mother's Day. ንዊንቱ ሓፍተይ፣ thank you ናይቲ ዝመጽኺ። Thank you for letting me win. Yeah, winner እንደ ኣነ። ኩላና ኢና winner. ኦኬ፣ ፈሊጠኪ። It's okay, it's okay. Love you. I love you too. Thank you. And ደቂ ኤረና, I hope you had fun. ኣነ ብጣዕሚ ተሓጊሰ። ፋን ነይሩኪ? ብጣዕሚ። ኩላና ፋን ነይሩና። ኩልኹም ፕሮዳክሽን ፋን ነይሩኩም? እወ። እወ። በይንና እንደ ዘለና። ና፣ ፈሊጠኩም እየ፣ ኣለዉ፣ ኣለዉ። Yeah, so thank you. And I love you. And ንኣዴታት all over the world, happy Mother's Day. Mwah!